ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ሎሚ ረቡዕ 4 ሕዳር ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪብና ኣለና። ክሳብ ፍጻመ ዜና ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ብቐንዲ ኣርእስታት ዜና እፍልም። ኣብ ንኡስ ዞባ ፎርቶ ሳዋ ኩነታት ጥሪትን መጋሃጫን ጽቡቕ ከም ዘሎ ተሓቢሩ። ኣብ ንኡስ ዞባ ናቕፋ ጽፍሓውን ትሕተ ባይታውን ጸጋታት ማይ ንምህብታም ዝተኻየደ ስራሕ ዝምስገን ውጽኢት ተረኺብዎ። ኣብ ፎሮ ኣከባቢ ናብ ሓምላይ ንምቕያር ጻዕርታት ይካየድ ከም ዘሎ ተገሊጹ። መንግስቲ ኢትዮጵያ ሰራዊት ምክልኻል ኣብ ክልል ትግራይ ክዋፈርን ዘድሊ ስጉምቲ ክወስድን ኣዚዙ። ተጻረርቲ ሓይልታት ሊብያ ኣብ ንድፊ እማመ ኣተገባብራ ዘላቒ ስምምዕ ምቁራጽ ተኹሲ ከም እተረዳድኡ ተገሊጹ። ህንዲ፣ ጃፓን፣ ኣሜሪካን ኣውስትራልያን ሓባራዊ ወተሃደራዊ ልምምድ የካይዳ ኣለዋ። ኣብ ንኡስ ዞባ ፎርቶ ሳዋ መጋሃጫታት እኹል ሳዕሪ ብምብቋሉ፣ ራህያታት ድማ ብዝነበረ ሰናይ ክራማት ብምምልአን ጥሪት ኣብ ጽቡቕ ኩነታት ከም ዝርከባ ሓላፊ ሃብቲ እንስሳ ኣብቲ ንኡስ ዞባ ኣቶ ብርሃነ ሃብተ ገሊጾም። ንኤሪና ኣብ ዝሃቦ ሓበሬታ ኣቶ ብርሃነ፣ ዝናብ ደንጉዩ እኳ እንተጀመረ፣ ካብ መወዳእታ ወርሒ ሓምለ ጽቡቕ መጠንን ዝርግሐን ዝነበሮ ዝናብ ብምብቅዑ፣ ብገምጋም ልዕሊ 347,000 ሄክታር መጋሃጫ እኹል ሳዕሪ ከም ዘብቆለ ኣብሪሆም። ኣብ ንኡስ ዞባ ፎርቶ ሳዋ ብጠቕላላ ኣስታት 460,000 ጥሪት ከም ዘለዋ ዝሓበረ ኣቶ ብርሃነ፣ ሕብረተሰብ ብሓፈሻ፣ ጓሶትን ሓረስቶትን ድማ ብፍላይ፣ ተረኺቡ ንዘሎ መግቢ ጥሪት ካብ ባርዕን ዘይሓላፍነታዊ ኣጠቓቕማን እንተዓቂቦሞ፣ ጥሪት ካብ ከባቢአን ከይረሓቓ ዓመት ሙሉእ ከጽንሐን ከም ዝኽእል ኣፍሊጡ። ኣቶ ብርሃነ ኣብ መወዳእታ፣ ወነንቲ ጥሪት ሳዕርን ተረፍ ምህርትን ብግቡእ ክእክቡ፣ ጥዕና ጥሪቶም ክከታተሉ፣ ጥሪቶም ብስሩዕ ከኽትቡን ከባቢኦም ካብ ባርዕ ክከላኸሉን ኣተሓሳሲቡ። ጽፍሓውን ትሕተ ባይታውን ጸጋታት ማይ ንምህብታም ዝተኻየደ ስራሕ ዝምስገን ውጽኢት ከም ዝረኸብሉ ነበርቲ ንኡስ ዞባ ናቕፋ ገሊጾም። ንጸብጻብ ወኪል ኤሪና መሓሪ በላይ፣ ኣርሴማ ኣስመሮም። ነበርቲ ንኡስ ዞባ ናቕፋ ምስ ምምሕዳር ንኡስ ዞባ ብምትሕብባር ጽፍሓውን ትሕተ ባይታውን ጸጋታት ማይ ንምህብታም ዘካየድዎ ጻዕሪ፣ ዝጸንሐ ጸገም ዝስተ ማይ ኣብ ምፍታሕ፣ ኣከባቢ ኣብ ምርጋእን ልምዓት መስኖ ኣብ ምስፋሕን ዝምስገን ውጽኢት ረኺቦምሎም። ወከልቲ ህዝቢ ከተማ ናቕፋ ናብተን ኣብ ምምሕዳራት ከባቢ ኣግራዕ፣ በያንን ሩባ ወግሬትን ዝተሃንጻ ኣርባዕተ መጠነ ንኡስ ዲጋታት ድሕሪ ምብጻሕ ንኤሪና ኣብ ዝሃብዎ ሓበሬታ፣ ውጽኢት ናይቲ ስራሕ ኣብ መነባብሮ ህዝቢ ፈጢርዎ ዘሎ ርግኣት ቀሊል ስለ ዘይኮነ፣ ብዝሓየለ ክቕጽል ምዃኑ ገሊጾም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ህዝቢ እቲ ንኡስ ዞባ ጸገማቱ ንምፍታሕ ንዝወሰዶ ተበግሶታት ብምምጓስ፣ እቲ ዕማም ብኣድማዕነት ክትግበር ኣበርክቶ ንዝገበሩ ኣመሓደርቲ ከባብን ሞያውያን ሕርሻን ኣመስጊኑ። ተዋህሊሉ ዘሎ ማይን ብቐጻሊ ክዛሪ ዝጀመረ ሩባታትን ህዝቢ ብግቡእ ክጥቀመሉ ምእንቲ መደብ ወጺኡ ይስርሓሉ ከም ዘሎ እውን ኣቶ ያዕቆብ ብተወሳኺ ኣፍሊጡ። ኣብ ንኡስ ዞባ ፎሮ ንዘሎ ሃብቲ ገረብ ንምዕቃብን ሓድሽ ንምትካልን ኣብተን ከበሳዊ ባህሪ ዘለወን ከባቢታት ሰፊሕ ናይ ምግራብ ንጥፈታት ይሰላሰል ኣሎ። በዚ ብመልክዕ ወፈራታት ዝዕመም ዘሎ ስራሕ ድሮ ብምትሕብባር እዚ ማእከል ኣብ ጎቦታት ዲዖት ካብ ዝተተኽለ ልዕሊ 33,000 ፈልስታት ኣስታት 90 ሚእታዊት ከም ዝጸደቐ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ካካይ ገሊጹ። ጎኒ ጎኒ እቲ ናይ ምግራብ መደባት ፈግረ መሬት ንምክልኻልን ማይን ሓመድን ንምዕቃብን እውን ዛላታትን ከትርታትን ናይ ምስራሕ ንጥፈታት ከም ዝካየድ ዝሓበረ ኣቶ ሳልሕ፣ ነበርቲ ንዘርእይዎ ዘለዉ ተገዳስነትን ዕዙዝ ተሳትፎን ሞጒሱ። ሓላፊ በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኢብራሂም ጃብር ብግዲኡ፣ ብሰንኪ ተደጋጋሚ ደርቅን ዘይውሕሉል ኣጠቓቕማን ሃብቲ ገረብ ኣዝዩ ተሃስዩ ምጽንሑ ብምጥቃስ፣ ነቲ ዝተረፈ ንምዕቃብን ሓድሽ ንምትካልን ከምኡውን ብርሰት ንምቁጽጻር ኣብ ዝሓለፈ ኣርባዕተ ዓመታት ዝምስገን ውጽኢት ይርከቦ ከም ዘሎ ሓቢሩ። ንኡስ ዞባ ፎሮ 6,375 ትርብዒት ኪሎ ሜተር ስፍሓት ኣለዎ። ኣብ ዝተፈላለየ ቦታታት ሃገርና ዘጋጥም ዘሎ ብርሰት ኣግራብ ንምክልኻል ዝተፈላለየ ጻዕርታት ክካየድ ጸኒሑ ኣሎ። እንተኾነ እቲ ተርእዮ ይቕጽል ከም ዘሎ እዩ ዝግለጽ። ኣብ ንኡስ ዞባታት ሎጎ ዓንሰባን መንሱራን ዝረአ ዘሎ ብርሰት ድማ ናይዚ ኣብነት እዩ። ወኪል ኤሪና መብራህቱ ኣሚነ ተወሳኺ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ኣብ መንጎ ንኡስ ዞባታት ሎጎ ዓንሰባን መንሱራን ኣብ ዘሎ በረኻታት ዝርከብ ጥሉል ኣግራብ ንፈሓም ተባሂሉ ብብዝሒ ይበርስ ስለ ዘሎ መግትኢ ክግበረሉ ጻውዒት ቀሪቡ። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሎጎ ዓንሰባ ኣቶ ዘርኣይ ወልዱ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ምዕራባዊ ኣጻድፍ ንኡስ ዞባ ሎጎ ዓንሰባን ምብራቓዊ ሸነኽ ንኡስ ዞባ መንሱራን ዘሎ ስፍሓት ቦታ ልዕሊ ዓቕሚ ናይቶም ኣብቲ ከባቢ ኣብ ሓለዋ ገረብ ዝነጥፉ ኮይኑ ስለ ዘሎ ዕቱብ ቆላሕታ ከም ዘድልዮ ገሊጹ። ኣቶ ዘርኣይ ኣስዒቡ፣ ናብ 28 ጥቅምቲ ኣብ ዘውግሐ ለይቲ ኣብ መስመር ኣስመራ ዓዲ ቢደል ኣብ መንጎ ደቂ ሽሓይን ምለዛናይን ብምትሕብባር ምምሕዳር ንኡስ ዞባ፣ ህዝባዊ ሰራዊትን ኣባላት ሚኒስትሪ ሕርሻን ንዝተታሕዘት መኪና ብምጥቃስ፣ ነበርቲ ንኡስ ዞባታት ሎጎ ዓንሰባን መንሱራን ዝበርስ ዘሎ ጸጋታት ሃብቲ ገረብ ንምዕቃብ ዕቱብ ምክትታልን ሓለዋን ከካይዱ ተላብዩ። ጸሓፊ ቁጽጽር ሃብቲ ገረብን እንስሳ ዘገዳምን ናይቲ ንኡስ ዞባ ኣቶ ተስፋኣለም ክንፈ ብግድኡ፣ እቲ ኩነታት ኣተሓሳሳቢ ስለ ዘሎ ህጹጽ ስጉምቲ ክውሰድ ብምዝኽኻር፣ በይንኻ ዝዕመም ስራሕ ኣድማዒ ስለ ዘይኮነ፣ ምውህሃድ ናይ ኩሎም ኣካላት ክዓዝዝ ጸዊዑ። ዝኸበርኩም ተዓዘብቲ፣ ዜና ውሽጢ ሃገር ተፈጺሙ ኣሎ። ዝቕጽል ዜና ወጻኢ እዩ። መንግስቲ ኢትዮጵያ ጃንዳ ወያነ ናብ ሎሚ 4 ሕዳር ኣብ ዘውግሐ ለይቲ ኣብ ልዕሊ ኣሃዱታት ሰራዊት ኢትዮጵያ ንዝኸፈቶ መጥቃዕቲ ብምኹናን፣ ጸጥታን ድሕነትን ሃገርን ህዝብን ንምርግጋጽ ሰራዊት ኢትዮጵያ ናብቲ ክልል ክዋፈርን ዘድሊ ስጉምቲ ክወስድን ኣዚዙ። መንግስቲ ኢትዮጵያ ኣብ ዝሃቦ መግለጺ፣ ፍሉይ ሓይልን ምልሻታትን ክልል ትግራይ ኣብ ልዕሊ ኣብ ከባቢ ከተማ መቐለ ዝርከብ መዓስከር እዝ ሰሜን ከምኡውን ኣብ ዳንሻ ኣብ ልዕሊ ዝዓስከረ ሰራዊት ምክልኻል ሃንደበታዊ መጥቃዕቲ ብምፍጻም ኣጽዋርን ካልእ ወተሃደራዊ ዕጥቅን ክዘምት ከም ዝፈተነ ሓቢሩ። ምውፋር ሰራዊት ኢትዮጵያ ኣብ ክልል ትግራይ ንኢትዮጵያ ብሓፈሻ ንክልል ትግራይ ድማ ብፍላይ ካብ ዕንወትን ተወሳኺ ግጭትን ንምክልኻልን ንምድሓንን ዝዓለመ ምዃኑ እዩ መግለጺ መንግስቲ ኢትዮጵያ ዘነጽር። እዚ ከምዚ ኢሉ እንከሎ፣ ካቢነ ሚኒስተራት ኢትዮጵያ ሎሚ 4 ሕዳር ኣብ ዘውጽኦ መግለጺ፣ መንግስቲ ሰላምን ህልውናን ሃገርን ድሕነት ዜጋታትን ናይ ምውሓስ ሓላፍነት ከም ዘለዎ ብምጥቃስ፣ ኣብ ክልል ትግራይ ን6 ኣዋርሕ ዝጸንዕ ህጹጽ ናይ እዋን ሓደጋ ድንጋገ ኣዊጁ። ብ2 ሕዳር ኣብ ምዕራብ ወለጋ ክልል ኦሮምያ ህይወት 34 ተወለድቲ ኣምሓራ ዝቐዘፈ ጃምላዊ ቅትለት ኢድ ወያነ ከም ዘለዎ መንግስቲ ኢትዮጵያ ምኽሳሱ ዝፍለጥ እዩ። ባይቶ ወከልቲ ህዝቢ ኢትዮጵያ ብ3 ሕዳር ኣብ ዝወዓሎ መጋባእያ፣ እቲ መጥቃዕቲ ንሰላምን ብልጽግናን ኢትዮጵያ ብዝጻብኡ ውሽጣውያን ሓይልታት፣ ብቐንዱ ድማ ብጉጅለ ወያነ ዝተሃንደሰን ዝተመወለን ምዃኑ ብምጥቃስ፣ መንግስቲ ነቶም ፈጸምቱ ብግብረ ሽበራ ብምኽሳስ ኣብ ልዕሊኦም ተሪር ስጉምቲ ክወስድ ጸዊዑ። ካብ 2 ሕዳር ኣትሒዞም ናይ ፈለማ ምዃኑ ዝተገልጸ ቀጥታዊ ርክብ ኣብ ውሽጢ ሃገሮም ዘካይዱ ዘለዉ ላዕለዎት ወከልቲ ተጻረርቲ ሓይልታት ሊብያ ኣብ ንድፊ እማመ ኣተገባብራ ዘላቒ ሰላም ምቁራጽ ተኹሲ ከም እተረዳድኡ ተቓሊሑ። ኣብቲ ኣብ ከተማ ጋዳመስ ዝቃናዕ ዘሎ ዘተ ትሳተፍ ዘላ ላዕለወይቲ ተጸዋዒት ዋና ጸሓፊ ሕቡራት ሃገራት ኣብ ጉዳይ ሊብያ ስቴፋን ዊልያምስ ሎሚ 4 ሕዳር ኣብ ዝሃበቶ ጋዜጣዊ መግለጺ፣ ክልቲኦም ወገናት ሰራዊቶም ካብ ተዓሪዱሉ ዘለዉ ግንባራት ብምስሓብ ናብ መዓስከራቱ ከም ዝምለስ ከረጋግጹ፣ ከምኡ እውን ኣብ ቅድመ ግንባር ዝርከቡ ግዳማውያን ሓይልታት ክስሕቡ ከም እተረዳድኡ ብምሕባር፣ ነዚ እትከታተል ኮሚቴ ክትቀውም ከም እተሰማምዑ ኣፍሊጣ። ብዘይካዚ፣ ወከልቲ ክልቲኦም ወገናት ባይቶ ጸጥታ ሕቡራት ሃገራት ነቲ ብ23 ጥቅምቲ ኣብ ከተማ ጀኔቫ ስዊዘርላንድ ዝተበጽሐ ዘላቒ ስምምዕ ሰላም ኣብ ዝቐልጠፈ ብምጽዳቕ ተግባራውነቱ ከረጋግጹ ጸዊዖም። ብኻልእ ወገን፣ ወከልቲ ክልቲኦም ወገናት ኣብ ዝሓጸረ እዋን ኣብ ከተማ ሴርት ተመሳሳሊ ርክብ ከካይዱ ከም እተሰማምዑ ዝሓበረት ስቴፋን ዊልያምስ፣ እታ ስትራቴጂያዊት ከተማ ማእከል ናይቲ ዝካየድ ዘሎ ዘተ ሰላም ክትከውን ኣብ ምርድዳእ ከም እተበጽሐ ሓቢራ። ኣቐዲሞም ወከልቲ ክልቲኦም ወገናት ኣብ ሞሮኮ፣ ግብጽን ስዊዘርላንድን ተመሳሳሊ ርክባት ኣካይዶም ምንባሮም ዝጠቐሱ ጸብጻባት፣ እዚ ዘተ እዚ ኣካል ናቱ ምዃኑ የረድኡ። ዝመጽእ 9 ሕዳር ኣብ ቱኒዝያ ተመሳሳሊ ርክብ ክካየድ ቆጸራ ተታሒዙ ከም ዘሎ እውን ይግለጽ። ህንዲ፣ ጃፓን፣ ኣሜሪካን ኣውስትሬልያን ካብ ሎሚ 4 ሕዳር ኣብ ግዝኣት ህንዲ ናይ ባሕሪ፣ ኣየርን ምድርን ሓበራዊ ወተሃደራዊ ልምምድ ከካይዳ ጀሚረን። እዚ ነፈርትን ሄሊኮፕተራትን ዝስከማ ዓርሞሸሽ መራኽብ ኲናትን ዝተራቐቓ ዘመናውያን ነፈርቲ ውግእን ዘሳተፈ ኣብ ወሽመጥ ቤንጋል ዝካየድ ዘሎ ወተሃደራዊ ልምምድ ንሰለስተ መዓልታት ከም ዝቕጽል ተገሊጹ። እቲ ልምምድ ፈተነታት ዝተራቐቐ ኣጽዋርን ጸረ ሚሳይል ቴክኖሎጂን እውን ከጠቓልል ከም ዝኽእል እዩ ዝሕበር ዘሎ። ኣብ 1992 ህንድን ኣሜሪካን ከም ኣካል ምምዕባል ወተሃደራዊ ዝምድና ዘበገስኦ ሓባራዊ ወተሃደራዊ ልምምድ ጃፓን ኣብ 2015 ክትጽንበሮ ከላ፣ ኣውስትራልያ ድማ ንፈለማ እዋን ሎሚ ዓመት እያ ትሳተፎ ዘላ። እዚ ወተሃደራዊ ልምምድ ቻይና ኣብ ዞባ ኢንዶ ፓሲፊክ ዘለዋ ጽልዋ ዕብለላን ንምብዳህ ኣርባዕቲአን ሃገራት ዘካይድኦ ዘመተ ብምሕያል ልፍንቲ ንምምስራት ዘኽእለን ዝርርብ የካይዳ ምህላወን ኣብ ዝቃልሓሉ ዘሎ እዋን ይካየድ ብምህላው ቻይና ብትኩርነት ከም እትከታተሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ሎሚ 4 ሕዳር ኣብ ደቡባዊ ክፋል ናይጄርያ ዝተመዛበሉ ኣካላት ሕብረተሰብ ኣብ ዝተዓቕብሉ መዓስከር ሕቡራት ሃገራት ብዘጋጠመ ሓደጋ ባርዕ ሰብኣውን ንዋታውን ዕንወት ከም ዝወረደ ተቓሊሑ። በቲ ሓደጋ ብውሕዱ ሓሙሽተ ህጻናት ክሞቱ እንከለዉ ኣስታት 7500 ኣብቲ መዓስከር ተዓቒቦም ዝነበሩ ብዘይ መጽለሊ ተሪፎም ከም ዘለዉ ተሓቢሩ። ሰብኣዊ ረድኤትን መዕቆቢ ዝኸውን ቴንዳታትን ናብቲ ከባቢ ከም እተሰደደ ዝጠቐሰ መንግስቲ ናይጄርያ፣ ምስ ትካላት ገበርቲ ሰናይ ብምውህሃድ ግዳያት ንምርዳእ ጻዕርታት ይካየድ ከም ዘሎ ገሊጹ ኣሎ። ኣብ ናይጄርያ ሽበራዊ ጉጅለ ቦኮ ሓራምን ካልኦት ኣብ ዝምታን ራስያን ዝተዋፈሩ ዕጡቓት ጉጅለታትን ብዘካይድዎ መጥቃዕትታት ንህይወቶም ዝሰግኡ ልዕሊ 2 ሚልዮን ዜጋታት ኣብ መዓስከራት ሕቡራት ሃገራት ተዓቒቦም ከም ዘለዉ ዝሕብሩ ጸብጻባት፣ ብኣማኢት ኣሽሓት ዝቑጸሩ እውን ናብ ጎረባብቲ ሃገራት ከም እተሰደዱ ጸብጻባት ሕቡራት ሃገራት የረድኡ። ሕቡራት መንግስታት ኣሜሪካ ካብ ኣህጉራዊ ክሊማዊ ስምምዕ ፓሪስ ሎሚ 4 ሕዳር ብወግዒ ከም ዝሰሓበት ተገሊጹ። ፕረዚደንት ዶናልድ ትራምፕ እቲ ስምምዕ ንቁጠባ ሃገሩ ዘየርብሕ ምዃኑ ብምግላጽ፣ ኣብ ወርሒ ሰነ 2017 ካብቲ ስምምዕ ከም ዝስሕብ ድሕሪ ምግላጹ፣ ኣብ ሕዳር 2019 ወግዓዊ ጠለብ ከም ዘቕረበ ዝፍለጥ እዩ። ኣሜሪካ ብደረጃ ዓለም ካልኣይቲ ዝዓበየት በካሊ ጋዛት ዝትፍኣላ ሃገር ከም ምዃና መጠን፣ መንግስቲ ኣሜሪካ ካብቲ ዓለማዊ ዋዒ ብምጉዳል ክሊማዊ ለውጢ ንምክልኻል ተባሂሉ ዝተበጽሐ ኣህጉራዊ ስምምዕ ምስሓቡ ኣተሓሳሳቢ ከም ዝገብሮ ይግለጽ። ሓያሎ ክኢላታትን ተጣበቕቲ መሰል ኣከባብን መንግስቲ ኣሜሪካ ካብቲ ስምምዕ ንምውጻእ ንዝወሰዶ ስጉምቲ ኣትሪሮም ክቃወምዎ ጸኒሖም እዮም። ክሊማዊ ለውጢ ንምምካት ሃገራት ካብቲ ለብዒ ኮሮና ቫይረስ ፈጢርዎ ዘሎ ቁጠባዊ ውድቀት ንምሕዋይ ኣብ ዘካይድኦ ጻዕሪ ሓምላይ ቁጠባዊ ሕውየት ከቐድማ ሕቡራት ሃገራት ክጽውዕ ጸኒሑ እዩ። ቻይና፣ ደቡብ ኮርያን ጃፓንን ኣብ ዝመጽእ 25 ዓመታት ካብ መጥፋእቲ ካርቦን ናጻ ንምዃን ዓሊመን ይሰርሓ ከም ዘለዋ ኣፍሊጠን እየን። ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዒ ምዃኑ ዝሕብሩ ተመራመርቲ፣ መጠን ባህርያዊ ሓደጋታት እውን ከም ዝዛየደ የረድኡ። ናይ መወዳእታ ዜና። ኣብ ፊሊፒንስ ዝተኸስተ ህቦብላዊ ማዕበል ጎኒ ዘውረዶ ሰብኣውን ንዋታውን ዕንወት ስምብራቱ ገና ከይሓወየ፣ ኣትሳኒ ዝተሰምየ ካልእ ህቦብላዊ ማዕበል ናብ ወሰናስን እታ ሃገር ገጹ የምርሕ ብምህላው፣ መጠን ዝወርድ ሰብኣውን ንዋታውን ዕንወት ከይዛይድ ተሰጊኡ። ካብ ሰላማዊ ውቅያኖስ ዝተበገሰ ማዕበል ኣትሳኒ ሓይሉ ብምድላብ ብኣስታት 80 ኪሎ ሜተር ኣብ ሰዓት ብዝሕንበብ ንፋስ ተደፊኡ ናብ ፊሊፒንስ ገጹ የምርሕ ምህላው እዮም ሰብ መዚ ምክትታል ሜትሮሎጂ ዝጠቕሱ። እዚ ሓድሽ ባህርያዊ ሓደጋ ከውርዶ ዝኽእል ክሳራታት ንምንካይ ልዕሊ 345,000 ነበርቲ ወሰናስን ፊሊፒንስ ናብ ውሑስ ቦታ ክጉዕዙ ትእዛዝ ተመሓላሊፉሎም። ብ1 ሕዳር ልዕሊ 310 ኪሎ ሜተር ኣብ ሰዓት ብዝሕንበብ ንፋስ ተደፊኡ ኣብ ፊሊፒንስ ዝበጽሐ ህቦብላዊ ማዕበል ጎኒ ኣብዚ ዓመት እዚ ካብ ዝተኸስቱ ህቦብላዊ ማዕበላት እቲ ዝሓየለ ምዃኑ እዩ ዝግለጽ። በቲ ባህርያዊ ሓደጋ ብውሕዱ 20 ሰባት ከም ዝሞቱ ዝሕብሩ ጸብጻባት፣ ብዘስዓቦ ሓደጋታት ዕልቕልቕን ምህማም መሬትን ብኣሽሓት ዝቑጸር ኣባይቲ ከም ዝዓነወን ሰፊሕ መሬት ሕርሻ ከም እተደምሰሰን እዩ ዝሕበር። ህቦብላዊ ማዕበል ጎኒ ኣብዚ ዓመት እዚ ኣብ ወሰናስን ፊሊፒንስ ዝበጽሐ መበል 18 ህቦብላዊ ማዕበል ምዃኑ ኣብ ግዜኡ ተሓቢሩ እዩ። ኣብ ፊሊፒንስ ዓመታዊ ብገምጋም ልዕሊ 20 ሓደጋታት ህቦብላዊ ማዕበል ከም ዝኽሰት ዝጠቕሱ ጸብጻባት፣ ኣብ 2013 ብዝተኸስተ ሃያን ዝተሰምየ ህቦብላዊ ማዕበል ልዕሊ 6,000 ሰባት ምሟቶም ይዝክሩ። ዝኸበርኩም ተዓዘብትና ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብሩኽ ምሸት።